أزي زخبركم لك إيري لك تقرأي كله نعيد سمون وزح نقرات نرئي عندنا أتي أبيتشو نيرترا زدفرا دفرت انتايو كابي متيو نيرترا كوق عسل زدليدي ولا تبحل مزريقو نقرات وزحات أبحارو دما كميري أكت جيرون ببحادك نمسينا ببحادك نمسينا لك إيري بار أزي قريب النزول لو كل سأقول لكم أم تقرأي زلو بوليتيكا كريبت أني نمنتا يوم بقص زي زاربوت الجيرش أجرمنت نسامة معلومين هلو سلمتا يوم زت نحوز له سلسي أم نومني بفتوم تو بوليتيكانياتا تنايتكرا أم تقرأي زقبار زلو قوسقواسات أنصار إيرتران بعالم حارس زقبار زلو فقرن ببين خويني راكي قديمو مالو إذا أم دك إيرين هزب تقرأي زتكم أخند زقورو بعد براك شو زقورو زلو مكراتات تري ولهم أبز حجي دهريهم ونكيري أبز براك شو زبها انت يوم ديسكاس زقورو زلو إننا نحر رئينا يو بدنبي هذا عبود منقستي إثيوبيا عسب بحيلي كوسج انت داليو السيد سبو قبرة بلالو حدود نرسخا قدايو نرسخا تتصلل عسب زوات السبيل لقلم الليل أب إرتراز الله سرعات أب قرما كنقيرو إنا بلا الله هذا زعبد تأيشبون تأيشب هذا زي برقينا حمد كان دما كان إيه هقدف نحنا ذهبنا يوم العلاو نتحششهم يوم زبل دما هذا جنرال متيلو أبزي تكأت دلني نايزيوم قدي فين لغت ناي تقريبا قدي فين لغت أو تشافا لغت هدلهم رايدو مستوما محاو صبيو مالو يتشافا لغت هدلهم نحنا مسؤوم القورة نقر سماي رايدو كتفتف أي تباهرو القنا نتعنتنا السوم يمهومنا نحنا ترحينا بدينا السوم أبوتو كتعني حكولو مبار أنا كونسنتريشني أفتنا يوم حرام موفمنت توساني موفمنت دماناتهم يدقير حوصالا مليون أكل هزب زلو وساني مسؤوم كرانا لا سلا زدلي نزك أربالكم دلي لو ما أنت بابا هذا كرينا لكيري كلنا سلازي ما يتقرأي نقر سيرشيني وما سمعهم كمان هيدلني أرستي ترح يزريو حمومات يومنا مجرش يحزوني تعال የኢትዮጵያ መንግስት ምቹ ነገሮች ይሄኮ ያማራ ህዝብ ብቻ አይደለም እንደ ሀገር የኢትዮጵያ ጥያቄ ሊሆን ይችላል ነገር ግን በዓለም አቀፍ ህግና ስምምነት መሰረት መሪዎች ከፈረሙ ዓለም አቀፍ ስምምነቶች ይጸናሉ ሀገር አይመለከተኝም እነሱ በስተት ነው የፈረሙት የምትል ከሆነ ያንን ስተት ውስጥ መውጣት የምትችልበት ጥሩ ባርጌኒንግ አቅም ሊኖር ይገባል የመደራደሪያ አቅም ሊኖር ይገባል ጥሩ ሌቨሬጅ አቅም ሊኖር ይገባል ወይም ደግሞ የምታስፈጽምበት ጠንካራ የሆነ የውስጥም ስታቢሊቲ ያስፈልጋል የኢኮኖሚ ጥንካሬ ያስፈልጋል የሁሉም አቅም ይጠይቃል ኢትዮጵያ ሕግ እኮ እዮም ዘኽብሩ ኮይኖም እዞም ፀማማት ኢትዮጵያውያን ፍጹም ሕግ ዝበሃል እሶም ዓድዋ ጦርነት ስለ ሰዓሩስ ረአለኒ ኣነ ብሙሉ ብትሕትዮም ክኸይድ ክንዲ ገለ መሲሉ ይረኣዮም ዘየለዉ ረአለ ብሕጊ ተቐይዶም ክኸዱስ ኣይኽእሉን እዮም ሓሚሞም እዮም እሶም ጥራሕ እዮም ሓሚሞም ዘለዉ እዞም ናይ ኢትዮጵያ ፖለቲክ ኩሉ ሰብ ብሕጊ ይቕየድ ስለዚ ኣይውክለናኒ ነምሓራ ይብል ኣለው ንቕበሎስ እቲ ናይ ምሓሩ ዝበልዎ እቲ ኤርትራ ስኒ ኣግባእኒ ናፅነታ ወያነ ዝሃበና የለ ገለመለ ዝሃበና የለ ብደምና ዘምፃና የና ብደምና ድማ ሕሎ ምሳና ክተዓረቕ ዝደለይ ተዓረቕ ተዘይለ ድማ ቦቦታና ሒዝና ተመፀ ድማ ድፋእ ከምታ ንፈልጣ ካልእ ነገር አሁን ምንም እነኝን ሁሉ አሁን ያልኳቸውን ነገሮች በሙሉ ያጣችበት ሰዓት ነው አሁን ኢትዮጵያ ያላት ቀርተው የሸጡት ሙትና ፓርቲ ገመና በቅጡ እንኳን ሳጋለጡት መቅረታቸው ነው ተብሏል
እጅግ ያሳዝናል። እጅግ በጣም በተወከሉባቸው የአማራ ህዝቦች ላይ እየደረሰ ያለው ግፍና መከራ ስቃይ በዛበት እንዳለ አንድም ትንፍሽ የማይሉት እነዚህ አካላት ዛሬ የኤርትራን የበላይነትና የኤርትራን ሉዓላዊነት አንቀበልም በማለት መካዳቸው አሳዛኝ አድርጎታል። ባለቀሬ ንአይቲ ዲፍረንስ ቶም አዝዮም ዝፈልጡና ተጋሩ ፖለቲሽያንስ እቲ ጦርነት ንደለ ኢና ዝብሉ ሰባት ኣለው ኣርአኩም ቶም ኣምሓሩ ግን ካብ ምህሮኦም ተማሂሮም ካብ ኤክስፔሪየንሶም ተማሂሮም ምሳና ተራዳዲኦም ንክነብሩ ሰላም ገይሮም ዝኸዱ እዮም ኮኒኖሞም ነዚኦም ኮኒኖሞም ነዚኦም ዝድግፉ ናይ ወያነ ይኹን ናይ ገለ ተሓቢኦም ዝሰርሖም ተጋሩ ከም ዘለዎ ንፈልጥ ኣብዚ ስትሬት ክንከውን ኣለና ድሕሪ ሕጂ ታክቲካል ዝበሃል ኣይኮነን ስትራቴጂክ ዕርክነት ጥራሕ ዘድልየና እሞ ነመስግን እዚ ድማ እዚኦም ኣይውክሉናን እዮም ንኤርትራ ተንኪፎም ኣብሉ ኣለዉ ነመስግን አብይ ብልጽ ነው አቋሙ የፋሽስቱ ብልጽግናና የኦሮሞ ኃይሎችን ቢሆኑ እነርሱ ግን በአማራ ስም ተጠርቶ ለአብይ በተሸጠው ማህተም ጭብጥ የበለጠ ሞላ ድርጅት በኩል ኤርትራን ሉዓላዊነት አንቀበልም እስከ ማለት እንዲናገሩ መግለጫ እንዲያወጡም አድርጓቸዋል። ዓላማው ግልጽ ነው። አማራውን ከቀጠናዊ ትስስር ማራቅና በጥርጣሬ እንዲያይ ማድረግ ነው ብለውታል። ይሁን እንጂ በኤርትራ አሁንም ሉዓላዊ ሀገር ናት። አማራው አደግ ኤርትራ ሉዓላዊት ሀገር ከባሱ ላደለም ይብሉሉ ኣብቲ ድማ መሬትና ተታሒዙና ብለቶም ናይ ወያነ ነገለ ዘይርድኦም እማን እቶም ምሁራት ድማ እንዲያውም ጠቕላላ ኤርትራ ትበሃል ክሳብ ሃገራውነትና ብውሽጦም ፀልእዎም ንመስል ደቂ ኣነ ስትሬት ምስ ሰማዕክዎ እየ ዝኽእል ንወያነ ከኣምኖም ኣይኽእልን እየ ስራሕና ንገብር እዚ ነገር ዝከየፅረይዎ ምሳና ዕርቂ ደልል እዮም በቲ ቦርደር ክሕንፅፅዎ ይደልል እዮም ተዘይኮይኑ ስኢልካ ክሕግዙናዮም ኤርትራውያን ዝበሃል ነገር ኣብዚ የለን ባዕሎም ይፃወርዎ ትፀገማት ንሕና ንኣብይ ዝኸውን ባዕልና ንፃወሮ መፃወሪ ኣለና ሕራዶ መፂኡ ንኤርትራ ክደፍር ዝኽእል ሰብ ኣይኮነን ሃገሩ ኩሉ ዝወሮ ሕራዶ ከም ድላይ ከኣቲኻ ትወፀሉ ሃገር እዩ ክከላኸል ዘይኽእል መንግስቲ ስለዚ ምስኡ ከይወቃና ዶ ከም ገለየና ሕራዶ ንሕና ምስ ወያነ ላዕሊ ታሕቲ ንብለሉ ነገር የለን ወያነ ተኣምነሉ ድያ ትናትና ሃገር ብግልፂ ትዛረብ ዶ ከምዞም ኣምሓሩ እቲ መሬትና ተኣምነሉ ዶ ተኣምነሉ እዚ ንዓይ ዘገድሰኒ እየ ዝብለኩም ይህንን በደንብ አድርጎ ይቀበላል። በለጠ ሞላ በአማራ ስም ወክሎ እሰራለሁ የሚለውን ነገር በፍጹም አንቀበለውም፣ መግለጫዎች በሙሉ የምንቀበል አይደለንም ሲሉም ገልጸዋል። በርካታ የአማራ ልጆችን ባደቀሬ ኣምሓሩ መብዛሕቶም ኣምሓሩ ኣይንቕበሎን ኢና ንዓና ይምልከተና ንብሎ ተጋሩኸ ከምኡ ዶ ክትብል ዶ ትኽእል ወያነ ነዞም ተቕርቦም ዘላ እዛ ቆልዓ እዛ በራከት ሸው ትበሃል እንዳምፅአት እንዳጎተተት ምሳና ክተበኣሶ ትደሊ ዘላ ዩዝለሳት ተጋሩ ንዓታቶም ጠጠው ዶ ከብልዎም ክእሉ ክሳብ ዘየበልዎም ግዜ በዓል ብርጌድ ንሓመዱ ትግራይ ውሽጢ እንዳኣተው እንዳወፁ ዝወፅሉ ግዜ ምሳና ወላ ሓንቲ ዝግበር ነገር የለን ብናተይ ተሓሳስባ እየ ባደቀሬ ኣብዚ ዘሕዝን ትሪእዎ ኣለኹም ኣብ ኢትዮጵያ እዚ ወዲ እዚ ኢንጂነር ተማሂሩ ስራሕ ሲኢሉ ምስ ተመረቐ ኣይ ቲንክ ስትራክቸራል ኢንጂነር ትዩ ኮንስትራክሽን ዋትኤቨር ኢንጂነር ብቻ ነብሲ ቀቲሉ ናይ ኢትዮጵያ ጉድ ከምዚ እዩ ዘሎ ወላ ተማሂርካ ትጓሓፈሉ ደፎዶ ናባና ክመፁ ሲ ንርእሶም ከምዚ ዓይነት ምሁራት ከማን ክናድዩ ከኣሉ እየ ዝብለኩም ዘለኹ ነብሲ ቀቲሉ ደገ እዚ ድማ ትሪእዎ ኣለኹም ዘሕዝን ሰሙኑ ዝታብን መጠለያ አልሰጥም ለኢትዮጵያ ብላ ያን ሁሉ የምታገኘው ጅቡቲ እዚ ካልኣይ ዝረእኹሞ ድማ ደቀሬ ከምኡ ነብሲ ቀቲሉ ይኣኽለኒ ኢሉ በቃ ይኣኽለኒ ስለዚ ብከምዚ ዓይነት ትኸይድ ሃገር ደቃ ክትእክብ ዘይትኽእል ኢትዮጵያ ወላ ሓንቲ ኣብ ጅቡቲ ድማ ትሪእዎ ኣለኹም ደቀሬ ኪሉ ውፅኦም ዝበሃሉ ዘለዉ ተመልከቱ። ዛሬ በፈቃደኝነት መመዝገብ ጀመሩ። በጅቡቲ የኢትዮጵያ ኤምባሲ በፈቃደኝነት ወደ ኢትዮጵያ መመለስ የሚችሉ ዜጎች መመዝገብ ጀምሯል። የጅቡቲ መንግስት በህገወጥ መንገድ በጅቡቲ የሚኖሩ የውጭ ሀገር ዜጎች ለቀው እንዲወጡ መመሪያ መስጠቱን ተከትሎ በጅቡቲ የኢትዮጵያ ኤምባሲ በፈቃደኝነት ወደ ኢትዮጵያ መመለስ የሚችሉ ዜጎችን እየመዘገበ መሆኑን አስታውቋል። የሀገሪቱ መንግስት ህጋዊ መኖሪያ ሰነድ የሌላቸው የውጭ ሀገር ዜጎች ከመጋቢት 25 እስከ ሚያዝያ 24 ድረስ በፈቃደኝነት እንዲወጡ ይህን የማይከተሉ ከሆነ ወደ ካምፕ አስገባለሁ ክብሪ ድሕር ዘይብልካ ትሓስር ሕሱር ወዲ በሻሻ ከምዚ ገይሩ ሕሲርዎም ሃገር ንዓና እውን እሱ ዲ ከመሓዳደረና ኣቶም ሰባት ትገርም ብጣዕሚ እኮ ይትገርም ዓቕሉ ፀቢቡ ቦታ ካርዳ ስሒቡ ኣሎ ሕጂ ክውሕጣ ክኽእል ኣሎ
ደቂሬ كتفك خلال لو سبعي زيت ولكم زلخون احنا خلنا نتفوق مع الطبابات هالو نعو كتفوق زخيل كتفا الناس لزد اللي حجب جبوتي كمان كانوا رخالو تناعي قسكيلو قسيو الومانو دكيري حزن ثم رفيجيس كبرين دي حزين بلو من قستخومي أبتاي شمو سومالي ونكم قواني فومانو أفتي بحر رخينا اللو زبالو وفتي سومالي لاند تايز بحر أو قدما وصو إثيوبيان سوصو كابزهاك እንዳተጠርነፈ ኩሉ ኢትዮጵያዊ ናብ ዝመጻሉ በዓል ስዑዲ ዘሎ ነገር መግለፉ ፍትረፊጂ ከመገሮም የአሊዎም ከም ዘሎ ክሳብ መርሻ ክሳብ ክንደ ዝተሓሰሩ እዮም ሕሱራት ይህ ለኢትዮጵያንም ይሰራል የኢትዮጵያን ጉዳይ በፍጹም በተለየ ሁኔታ አላይ በማለት ማሳሰቢያ ሰጥቶ ነበር ይህን የፈሩት ኢትዮጵያን እንደምትመለከቷቸው ደሞ ካምፕ ታጉረን ድረሱልኝ ያልን ከምንጮህ እዛው መከራ ሞታችንም እዛ ቢሆን ይያሉ እየተመዘገቡ ነው ፍርድ ቤት ዳኞች በስዩም ተሾመ ገሬ ንምታይራ ዚታት አለ አምታ ኮንሰንትሬት ይገብር ከም ዘሎ ተመላሊ ሰረግረኩም ናታቶ ማይንዲ ናይ ዘገድሰን ናማይንድ ናይ ወያነ ይዘገድሰን ናይ ወያነ ትበሃል ዋላ ሓንቲ ክሳብ ሕጂ ዝረአ ሁሉ ነገር سؤالهم زشكعلو زلو ناتاتهم كتصنحلي ምንም ነገር ዝገብሮ ነገር የለን ምሰው ምሰምሓሩ ግን እዚ ዝብልዎ ነገራት هرايدو أصلني لك سوق مكرادا دا يزارو سلو زلو بحثيرو سيوم تشوم زبهات تلول نجركم نرى أبزون زمت زلو بحق خمان كاتاتو لخالني حزب إثيوبيا نحق تحيسو ينبرالو بدي سابازس ምክንያት ስራችንን እንደመልቀቅ እንገደዳለን ማለታቸው ተሰማ ስዩም ተሾመ የተባለውን ግለሰብ የፌደራል ፖሊስ ማቅረብ ካልቻለና ግለሰቡ ስማችንን ማጉደፍ የሚቀጥል ከሆነ ስራችንን ላቆም እንገደዳለን ሲሉ የከፍተኛ ፍርድ ቤት ዳኞች መናገራቸውን መሰረት ዘግበዋል ስዩም ተሾመ የተባለው አክቲቪስት ያቶ ዮሐንስ ቦያለውና ያቶ ክርስቲያን ታደለኝ ኤክሲደንስ አስመልክቶ በችሎቱ ላይ አሉታዊ ተጽዕኖ እየፈጠረ ነው በሚል ፍርድ ቤቱ ግለሰቡን ስነ ስርዓት እንዲያስይዘው መጠየቃቸው ይታወሳል ጉዳዩን እየተመለከተው የሚገኘው የፌደራል ከፍተኛ ፍርድ ቤት ለታመደብ የሽብር ወንጀል ችሎት አክቲቪስቱ ቀርቦ መልስ እንዲሰጥ ለፌደራል ፖሊስ ትዕዛዝ ሰጥቶ ነበር ይሁን እንጂ ስዩም ተሾመ የተባለውን ግለሰብ በትናንትናው ዕለት ለሶስተኛ ጊዜ የፌደራል ፖሊስ አላገኘሁትም በሚል ምላሽ ሰጥቶ የችሎቱ ዳኞች በበኩላቸው የፌደራል ፖሊስ ግለሰቡን ለደህንነቱ ሲባል እጀባ ያደረገለት እንደሆነ ይታወቃል ነገር ግን ፍርድ ቤቱ እንዲያቀርበው ትዕዛዝ ሲደርሰው አላገኘሁትም የሚል ምላሽ መስጠቱ በፍትህ ስርዓቱ ላይ ያለውን ንቀት የሚያሳይ ነው አክለውም ዳኞቹ ግለሰቡ መሐል አዲስ አበባ ተቀምጦ የፍርድ ቤቶችን ዳኞች ስም ሲያጎድፍ እየዋለ ነው ከችሎቱ አቅም በላይ ሆኗል ስለዚህ የፍርድ ቤቱ የበላይ አመራሮች ጉዳዩን ለማስቆም አለመሞከራቸው ያሳዝናል ብለዋል አሁንም ግለሰቡ በፖሊስ ተይዞ ካልቀረበና የዳኞችን ስም የሚያጎድፍ ከሆነ ስራችንን ለማቆም እንገደዳለን ሲሉ ዳኞቹ አስጠንቅቀዋል አቤቱታውን ያቀረቡት አቶ ዮሐንስ ቦያለው በበኩላቸው የአቃቤ ህግ ምስክሮች ለደህንነታቸው ሲባል የስም ዝርዝራቸው እንዳይደርሰን ተከልክለን እያለ በአቃቤ ህግ አቶ ኢያስፔን አበጀ በኩል ለአቶ ስዩም ተሾመ ተሰጥቶት በማህበራዊ ሚዲያ ማን እንደሚመሰክርብን ተነግሮናል ፍርድ ቤቱ የሚቀጣንን ቅጣት ከወዲሁ ግለሰቡ እየነገረን እኛ በህግ ቁጥጥር ስር ያለን ይሄ ሁሉ ዘመቻ ሲፈጸምብን ፍርድ ቤቱ ለምን ማስቆም አልቻለም ሲሉ አቤት ብለዋል ችሎቱ በበኩሉ አሁን ጉዳዩ ከናንተ ወጥቶ የኛ የፍርድ ቤቱ ጉዳይ ሆኗል ከዚህ ችሎትም አልፎ አጠቃላይ የፍትህ ስርዓቱን የሚመለከት ይሆናል ለፌደራል ፖሊስ ደጋግመን መጻፋችንን ታውቃላችሁ ማቅረብ የሚችለው ፖሊስ ነው ፖሊስ የፍርድ ቤቱን ትዕዛዝ ካልፈጸመ የፍትህ ስርዓቱ ጥያቄ ውስጥ እንዳለ ይጠቁማል ለጊዜው ይሄ ችሎት ማለት የሚችለው ይህንን ብቻ ነው ሲሉ ዳኞች በምሬት ተናግረዋል ባለገረ ከምስሪዎ ከምዛ አይነት አራዊት ከምዛ አይነት ፋሽስት ከምዛ አይነት ሞት ዘንዲ ከምዛ አይነት ክንደ አይነት ተዛረበስኒ ናቴ ወኪል ይሉ ዛርቦ አቢ ልክ እዚህ ብሎ ገብሮ እዚህ ዘመሐዳድሮ ተዓጅዝ ብለኩ ነዚ መሪጽዎ ከመሆደቅ ኤሪያም ክንደ ጥፋታ ክንደ መከራቲ ወይ አብዚ ድማ ናይ ህይወት ናይ ሰባት بحسوت استزاروا أبحق قرب تباهلوا 4 ጊዜ كمصاخ هجي نجيسو بحالا بإثيوبيا ولا زقوريتي نجيسو يزبلكم زلخو هجي يلنا بإثيوبيا صو سلازي بخمسة عينات نتسيوم تشومز بها صلاي إثيوبيا تجنصالي أورومو صلاي إريتراوي صلاي تغارو كمزغيروم يكالخلوا اللون مالتي دقيري ابز بصحو يبلو مناجخم اوشم تحبشم كوتيو በስተመጨረሻም የፌደራሉ ፖሊስ ለአራተኛ ጊዜ ስዩም ተሾመን አስገድዶ ፍርድ ቤት እንዲያቀርብ ችሎቱ ለሚያዝያ 30 ቀን 2017 ዓ.ም ተለዋጭ ቀጠሮ ሰጥቷል
እንታይ ክገብሩዮም እቶም ሽሮት ዝበሃሉ እንተዘይቕረብዎ ሕጂ ኸ ክሪኤና ደቀሬ ከምዚ ዘሎ እቲ ኢትዮጵያ ዝበሃል ሓሳኽ ዝኾነ መንግስቲ ሒዝዎ ፋሕፋሕ ኣቢልዎ ካልእ እንታይ ኣሎ ብዚ ተወዲኡ ድዩ ወላስ ተወደአን ኣሎ ካልእ ነገራት እስከ ናብዚ ንኺድ እሞ ንርአዮ ካልእ ነገራት ዝገበርናዮ ነገር ተሎ ሸሽተዋል የነበሩት የፌዴራል ፖሊስ ኣብዚ ድማ ብጣዕሚ ዝገርም ዓዲ ኢትዮጵያ ዝበሃል እንታይ ኮይኑ ኢልኩም ተሓተትኩም እዚ ኸ እንታይ ትብሎ እዚ ሕጂ ንሪኦ ማን የሰቀለው ኣብ ጋምቤላ እዚ ደቀሬ ጋምቤላ ትበሃል ቦታ ድማ ናይ ሳውት ሱዳን እንዳበሉ ኣትዮም መንግስቲ ቆይሲ ሽፍታታት ኣኮኑ መንግስቲ ናይ መንግስቲ ጦር ሰራዊታት ኣትዮም ሓደ ቦታታት ሒዞም ባንዴራ ሰቂሎም ኣሎ ኣበየሎ ዝበሃል ኣበየሎ ክቕጥቀጥ ከሎ ብጅቡቲ ኣበየ ኤርትራ ዝብል ሓቁ ድዩ ክእለት ኣለዎ ዶ ድሌት ከለዎ ዶ እዚ ኸ ተማሳጢሩ ድዩ ዝገብሮ ዘሎ ደቀሬ ናተይ ቲዮሪ ንኢትዮጵያ ክፈላለያ ክግንፀል ስለ ዝደሊ እዩ እዚ ኩሉ መከራ ዘምፀላ ዘሎ ነታ ሃገር ኢለ ይዛመ እዚ ክንደይ ግዜ ቅድሚ ሕጂ እውን ኣብኡ ፀናዕ ኣለኹ ሓደ መንግስቲ ብከምዚ ዓይነት ክወድቕ ኣይኽእልን ብከምዚ ዓይነት ገይሩ ንህዝቢ ክጭፍልቕ ንህዝቢ ፍትሒ ዘይብሉ ነገር ሃገራት እንዳሸለመ ንሱዳን ዝሸለሞ መንግስቲ ኣሎ እቲ ኣልፋሽካ ዝበሃል ንሱዳን ሂቦም እዩ ከም ስርዓት ሕጂ ድማ እዚኦም ኣትዮም ባንዴራ ሰቕሉሎ ኣብታ ሃገር ከመይ ገይሩ ኢትዮጵያ ባሕሪ ከምፅ ባዕሉ ክግንፀል ኣብ መወዳእታ ዝኩሉ ነገር ምስ ገበረ ኣብ መወዳእታ ምጨነቆ ኦሮሞ ክንግንፀል ኢና ዝብሉ መሲሉ ይስማዓኒ ደቀሬ ንዕኡ ድማ ንኢትዮጵያ እዚኦም ከድክሙ ኣሎ ኣብቲ ንተጋሩ ምስ ኣምሓሩ ተሓሒዞሞም ኣሎ ኣብቲ ምዕራብ ትበሃል ኣብ ሳውት ድማ ወላ ሓንቲ ነገር የለን ከም ዝፈልጥዎ ምፍልላይ ምፍርጋት ጥራሕ እዩ ተቐዲዱ ቦርደራት እዚኦም ኣምፂኦም ደላዮም ገብሩ ኣለዉ ሳውት ሱዳን ባንዴራ ተኺላ ኣላ ብኢትዮጵያ ኣበይ ኣሎ እቲ መንግስቲ ኣበይ ኣሎ ብኬንያ ኣብ ውሽጢ ኣቶም ከም ድላዮም ዝገብሩሉ ሃገር ካብ ኩሉ ሃገር ውፃእ እንዳተባሃለ ኢትዮጵያዊ ከም ሓደ ዝረሳሕ ከልቢ ኣልግስ ዝበሃለሉ እዋን ከመይ ገይሩ ናፅነት ከምፅእ ኣሎ ከመይ ገይሩ ባሕሪ ከምፅእ ኣሎ ደቀሬ ክፈላለዮም ኣብ መወዳእታ ምናልባት ኢለ ይሓስብ ኣለ ኣብ መወዳእታ ታካርት ክመዛእ ነፃ ክንወፂና ኦሮሞ ክብሉ እዮም በር ብከምዚ ዓይነት ሃገር ተፈላለዩ ከምዚ ዓይነት ጭፍላቅ እንዳተገበረ ክእለት ዘይብሉ መንግስቲ ከመሓዳደሩ ብጣዕሚ ከቢድ እቲ ናይ መጨረሻ ዕላምኦም ነፃ ክወፁ ኦሮሞ መሲሉ ይስማዓኒ እየ ዝብለኩም ዘለኹ ደቀሬ ይሄ ሲሆን በአካባቢው ተሰማርተው የነበሩት የፌዴራል ፖሊስ አባላት ራሳቸውን ለመከላከል ሙከራ አድርገው ነበር። ነገር ግን የደቡብ ሱዳን ጦር ከአቅማቸው በላይ ስለሆነ አካባቢውን ለቀው ጥለው ሸሽተዋል። ስለዚህ ወታደሮቹ ማለት የደቡብ ሱዳኖቹ በቀላሉ ነው ወረዳውን ተቆጣጥረው የራሳቸውን ሰንደቅ ዓላማ የሰቀሉት። እንግዲህ ምንጮቻችን እንደገለጹልን ከሆነ በአካባቢ ምንም አይነት የመከላከያ ሰራዊት አልነበረም። እንደዚሁም ከቅርብ ጊዜ ወዲህ በተለይ ካለፈው ማርች አጋማሽ ጀምሮ በደቡብ ሱዳን የተለያዩ ተፋላሚዎች መካከል ያለው ውጊያ እንደገና ገርሽቶ እየተካሄደ ነው የሚገኘው። የአብዛኞቹ ይሄ ዋይት አርሚ የሚባሉት የኑዌር ጎሳ ተወላጆች የሚገኙበት ጦር ነው። ይሄ ጦር የደቡብ ሱዳን ፕሬዝዳንት የሳልቫኪር ተቀናቃኝ የሆኑትን የሪክ ማቻርን የሚደግፍ ነው። ምንም እንኳን ሪክ ማቻር ከዚህ ጦር ጋር ግንኙነት እንደሌላቸው ቢናገሩም ነገር ግን የደቡብ ሱዳን መንግስት ይሄ ጦር የሪክ ማቻር ደጋፊ እንደሆነና የሳልቫኪርን መንግስት ለመውጋት እንደሚንቀሳቀስ በመግለጽ ጥቃት ጀምረዋል። ብዙዎቹ የወታደሮቹ ወደ ኢትዮጵያ ሸሽተው ከኑዌሮች ጋር ተደባልቀው እንደሚገኙ ነው እና እነሱን ተከትለው ነው የመጡት ወታደሮቹ። ከዚህ እንግዲህ ካለፈው ወር ጀምሮም የቆሰሉ የዋይት አርሚ የሚባሉት የኑዌር ወታደሮች በጋምቤላ ሆስፒታል ሕክምና ሁሉ እየተደረገላቸው ነው የሚገኘው እና የደቡብ ሱዳናውያን የኢትዮጵያ መንግስት እነዚህን ኃይሎች እንደሚደግፍ ነው የሚያምኑት። እባራብዚ ብጣዕሚ ዝገርም ኮምፕሌክስ ምናልባት ፈቂዱ ዶ ትይዎ ምክንያቱም ነቲ ተቀራናይ ሰብኣይ
ናይ ሳልቫኪር ዝቀራቐ ንዑ ዝድግፍ ኣብይ ይበሃል ኣኾነ ስለዚኦም ድማ ንዑ ዝድግፉ ሓይሊ የብልኹም ኣሎ ግን ናይ ሰራዊት ናይቲ ሃገር ኢና ባህልቲ እዮም ስለዚ ፈሊጡ ድዩ እትይዎ ባንዴርኦም ክተኽሉ ዝገብሮም ዘሎ ኣብቲ ሆስፒታላት ናይ በዓል ጋምቤላ ዝሕከምሉ ዘጣጥዕ ንምንታይ ኢኩም ዝገብሩ ተዓድብ ኢትዮጵያ ትበሃል ናይ ብሓቂ ደልያ ድዩ ደቀረ ንዓይ የጠራጥረኒ ክግንፀል ስለዝደለየ እዩ ፋሕፋሕ ዘብላ ዘሎ ኢለ ዝኣምን ኮየ ዝብለኩም በትናንትናው ዕለት ወረዳውን ተቆጣጥረው አሁንም ድረስ ይዘውት እንደሚገኙ ነው ለማወቅ የተቻለው። እንግዲህ ኢትዮጵያ ሰላም ወደፊት እየገሰገሱ ይሄዳሉ አይሄዱም የሚለው ገና እያነጋገረ ነው የሚገኘው። ምንጮቻችን ያው መረጃውን እየተከታተሉ ይገኛሉ። ባለገሬ ከምዚ ገይሩ ይታሽም ዝገብር ዘሎ ተሃገር ኣብ ዝኾነ ቦታ ተቀዳዲዲ ንኤርትራ ባሕሪ ከምፅእ ዝግደፎ ሕራይዶ ክምፅእ ኣይኽእልን ፋሕፋሕ ኢሉ እቲ ዕላምኦም ናይ መጨረሻ ንኦሮሞ ክግንፅሉ እዮም ኢለ እየ ዝኣምን ኣነ ሃገር ዝደሊ ሰብ ኣብ ከምዚ ዓይነት ነገራት ኣትውን እዩ ስለዚ ትሪእዎም ኣለኹ ዝሓፍስዎም ዘለው ሰባት ድማ ኣብ ኩሉ ሃገር ኣብቲ ኦሮሞ ይኹን ኣብቲ ዓደም ሓራሞ ነዞም ቆልዑ እንዳኣከቡ ምስ ኣሕዋቶም ከቃልስዎም እዚ ኣነ ኩሉ ሳዕ ሓሳብ ዝብለኩም ናይ ከማንድስ ሲንድሮም ከማንድስ ዝበሃሉ ኤርትራውያን ኣንጻር ተጋደልቲ የቃልስዎም ነይሮም ሃይለ ስላሴ በትረሳሕ መንግስቲ ኣራይዶ ኣስራተ ካሳዲ ገለ ዝበሃል መሓዳድራ ከሎ ኤሪትሪያ ማለት እዩ ልክዕ ከምኡ መናእሰያት እንዳኣከብካ ከድካ እንታይ ክገብር ዝደሊ ከመይ ገይሩ እዩ ነቲ ሶሳይቲ ናይ ኢትዮጵያ ፋሕፋሕ ዘብሎ ዘሎ ክመሃሩ ዝግብኦም ቆልዑ እንዳሓባእኻ ገለ በለ ናይዚ ድማ ቁሩቡ ንስማዕ ነቀየሪ ምክንያቱም ናታቶም ኩነታት ምፍላጥ ከድልየና ግዴታ ምልመላ ወጣቶችን ወደ ውትድርና ልከናል የሚል ዜና በዛሬው ዕለት እያሰሙ ይገኛሉ። ወጣቶች በግዳጅ እየታፈሱ ነው እየሄዱ ያሉት ወጣቶቹ ማለት በጣም የሚያሳዝነው እነዚህ እድሜያቸው ያልደረሱ ወጣቶች በግድ መታፈሳቸው ዓለም አቀፍ ወንጀል ነው። እነሱ ብቻ አይደለም ተመልከቱ ተመልካቾቻችን ተመልከቱ ሴቶች ወንዶች ገና ከወላጆቻቸው ጉያ ፍቅርን ያልጠገቡ ገና ሩጠው ያልጠገቡ ሴቶችን ተመልከቷቸው በጣም በሚገርም ሁኔታ ይሄ በዓለም አቀፍ ህግ ወንጀል ነው ክራይም ነው። እነሱ ወጣቶች ከጦር ላይ ከብር ሸለቆ ስንት አድማ ብተና ስንት መከላከያ ተመረቃሉ ባለፉት 3 እና 4 ወራት ብቻ ያለውን አጠቃላይ ብንደምረው ሚሊዮን ላይ ያስመረቁ አዙሪቱ ቀጥሏል በዚህ ግዳጅ አፈሳ ኦሮሚያ ክልል እንደሰማችሁ እድሜያቸው ከ13 ዓመት በታች ሆኑ ሌላው ቀርቶ የተላኩ ወገኖቻቸው ሌላው ቀርቶ ትምህርት ቤት ደርሰው መመለስ የማይችሉ የአእምሮ ህሙማን እናቶች ናቸው የሌትላንክ ያለቀ ወላ ህሙም ወላ ሕንካስ ኣግድሶን ይስቂልካ ፅረጎይ ብጣዕሚዩ ደስፐሬት ኮይኑ ዘሎ ደቂ ሞሊቑዎ ከም ዘሎ ሓይሊ ፍሉጥ እዩ ሕጂ ዝመፀ ይምፃእ ፀፍአት ፋይ ኣብ ከምኡ ዓይነት ፅላለ እዩ ዘሎ ሓደገኛ ዝኾነ ኩነታት ውሽጢ ኣትዩ ኣሎ ትኽእሉ ኣባል ተወስደውብናል ትምህርት ቤት እንኳን ልካቸው ብቻቸው እነሱ ሁሉ አፍሰው ይሏቸዋል። ሌሎች ደግሞ ከናዝሬት አዳማ የተናገሩትን ሰምታችሁ ከሆነ ልጆቻቸውን ገንዘብ አስይዘው ነው የሚልኩት ከፍ ያለ ገንዘብ ለምን ሲባል ወላጆች ገንዘብ ያላቸውን ፖሊሶች እየለቀቁ ስለሆነ ካፈሱ ወይ መንገድ ላይ ፖሊሶች ካገቱ ገንዘብ ስጥ ደቀሬ አዚዩ ክርዳኩም ትምህርት ተሪፉሲ ወለድ ሰልዲ ሂቦም ንደቆም አብዱላይኩም ኪዲብሎም ተተታሒዞም ጉቦ ሂቦም ንኸወፁ ብኸምኡ ጥራሕ ዝግበር ዘሎ ሰልዲ ዝኾነ ኣብ ኢትዮጵያ ኣብ ከምዚ ዓይነት እያ ዘላ ኢትዮጵያ ሕራይዶ እዚኦም መፂኦም ክዋግኡ ድዮም እዚኦም ድዮም ናብ ዓሰብ መፂኦም ክዋግኡ ደቀሬ ሓቂ ከይመስለኩም ብለው ወላ ጥቅም ሆድ እያልን ስናወራ ነበር። ይቺ ቪዲዮ አንድ እንመልከታት። ባና መወዳእታ ክገብር ኢና ሕጂ ደቀሬ ነዚኣ ገይረ ክፍለየኩም እየ ብዙሕ ፕሮግራማት ኣለኒ መፂኦም ክትከታተልዎ ትኽእሉ ኢኹም ሰልዲ ግን ዘይልውጦ ሰብ ሽኳር ዘይልውጦ ሰብ የለ ነቲ ፅኑዕ ሰብ ኣይትንክፎን ነቲ ረሳሕ ሰብ ነቲ ምስግኡ ላዕሊ ታሕትን ዝብል ሓሳዊ ስዲ ግን ከምኡ ገብሮ እቶም ኣምሓሩ ንኤርትራ ክንጎብታ ኤርትራ ይግባእን እዩ ዝብሉ ሙጭሌታት ሕራይዶ በዚ ገይሮም ይምስልዎ እሞ ነዚኣ ንርኣያ ደስ ትብል ታይሹ መሲላ ትረኣያ ነዚኣ አንተ እዚህ ገትረኝ ስንት ሰዓት ሙሉ ነው እኔ እዚህ ጋር
سؤال كبر سؤال كستي زحبتي راينا تبقروا بماريم اخي ما تماساجي خمتيخي راينا زرباك تزرب كلا خلص يبلوه زرباك تزرب كلا ازي افايتولا تعرف مالتي ይቺ ቪዲዮ አንድ كيف تزرب بالعت راح وتفلك ندي زلو افكي قلنا مجمرة مغري ببلعي كي تفندو إيرترا أنت تلقوا مقبينا مقبي وتمكرة كندي تبلع كندي تسقود أو اشتغى كندي تأتو كندي مقبي دما سقاخو راينا كزارب زدنا يخل سوو حق صغير كوفي كيدي ዳኔ የመጣችው በቃ ተቃውሟን ያላትን ሐሳብ ልትናገር መጣች አፏን ሲለጉሙባት ምን አደረጋት ያጎሳ ታንኪዩ አለች በመጨረሻ አንዴ ልትገባ አንተ እኔን እዚህ ገትረኝ ስንት ሙሉ ነው እኔ እዚህ ጋር ግን አንተ ይሄ ነው እየሆነ ያለው ነገር እውነታው ይሄ ነው ምንም ልዩነት የለም ትናንትና የተለያየ ነገር ሲሉ የነበሩ ዛሬ ደግሞ የማንሰማው ፉከራ ምናምን እያሰሙ ያሉ አሉና ሊገርመን አይገባም ቢሆን ሆኖ የኤርትራው ማስታወቂያ ሚኒስቴር በዝምታ የምናየው ነገር አይደለም በማለት ተናግረዋል ተመልካቾቻችን አድማጮቻችን ብስቅታ ድሪኦ ነገር አኾነን ዝቀበጥበጥ ኢልዎም አሎ የማነ ስለዚህ ብኸምኡ ክቅፅል ተስፋ ንገብር አጆኹም አሎ ሓንቲ ነገር የለን ሌላው ተመልካቾቻችን دعن بزقر فوكم لقير لهم أنت كله نقرون كم سألكم نخبطهم طرح سر سباتين والحنتي نقرين دوفودو تناتنا عينة رزليس ناتنا كلتن ناتنا حقنتن حيزوك هذا ما عاد كواقوم ساناسي أوشتي هجروا بابوني فوم زلون فلتين أنا فانوي هجون فانوي دقير فانوي مسوت عسابي تتوزمن أورومو إيه مسوم أوروموتات بأسو زلو أب تقراي تفولتو نقر يبنين حجيو نو مسناي تقراي بلتشانس على بتسوق سما معه مسم حاروك سما مع زغل مثلا مس حدا أورومو سكن سما مع مخل مثلا إذا يوم دفنت ولا حنقولهم قل كسام زبارابرو بورت كخفتي قال ورايبر كفتر لهم خلينا ورايبر السناي ناي سبعة ونت نتقارن أنا مسؤوم زكاي حنقولن أتحسس بالي برينا بجي أقدر فوقكم كالي كنا متينا impressionist نايتهم محاول نايتهم إثيوبيانز بجي أتوزر لو تقدم مسانا ناتو impressionist انتاي لو مليئو أيوكلنا اليوم زلو زد ما تسمع إنه لو دكير لما جمرة أمحاركم وكل سمعوا ما لهم في وتي بقلتي
ስለዚህ ነዚ ብናቆት ቅበሎ ነቶም ንሕናና ናጽነቶም ሂብናዮም ዝብሉ ናጽነቶም ሂብናዮም ስጠሊሞምና ባርያድዮም ክገብሩና ደልዮም ነይሮም እንታይ ድዩ ኣተሓሳስቦ ምዝኾነ ባህርዩ ሰብ ዝብል ትጨጓር ትግራዋይ እየ ዝብል እቶም ስድታት ምስኣቶም ግን ሓደ ነገር የብለና መንግስትና ድላይ ክገብር ክእል ደገይረ ኣነ የለኹም ምስኦም ምስ ህዝቢ ትግራይ እምበር ምስኦም የለኹም እየ ዝብለኩም ስለዚ በዚ ገይረ እገድፈኩም ደቂ ቻው